ብዛዕባ ናይ ሻተር ርኢና ነርና። ሕጂ ድማ ኣብ ናይ ኣፐርቸር ሞድ ኣለና። ኣፐርቸር ሞድ ኣብ ምንታይ ኢና ንጥቀመሉ? ኣፐርቸር ሞድ ባክግራውንድን ፎርግራውንድን ከምዚ ምሻሎ፣ ሕጂ እዚ ኣራንሺ ኣላ። እዚ ኣራንሺ ምስቲ ብድሕሪኡ ዘሎ እቲ ባክግራውንድ ክነደብዝዞ እንተደሊና ኣፐርቸር ሞድ ንጥቀም ማለት እዩ። ንኣብነት ላንድስኬፕ ክንስእል ኣብ በረኻ ወፂና ጎቦታት፣ ስንጭሮታት፣ ወሓይዝ፣ ካልእ ካልእ ነገር ክንስእል እንተደሊና ኣብዚ ናይ ኣፐርቸር ሞድ ጌርና እቲ ቁፅሪ ንላዕሊ ክንገብሮ ከለና እቲ ኣብ ቅድሚት ዘሎን ኣብ ድሕሪት ዘሎን ኩሉ ንፁር ይወፃልና ማለት እዩ። ንኸምኡ ድማ ኣፐርቸር ሞድ ዝኾነ ላንድስኬፕ ፎቶግራፍ ዝስእሉ ኣፐርቸር ሞድ ይጥቀሙ ማለት እዩ። ናይ ኣፐርቸር ሞድ ኣብዚ ብF 1.8 ንኣብነት ኣብዚ የርእየና ኣሎ። 1.8 ጌርካ እንድሕር ኣብ ደገ ወፂኻ ስኢልካ እንታይ ክገብር? እቲ ቅድሚት ዘሎ ክንፅር እዩ፣ እቲ ብድሕሪት ዘሎ ኩሉ ክድብዝዝ እዩ ማለት እዩ። ናቱ ዝኾነ ጥቕሚ ኣለዎ። ንኣብነት ነዚ ኣራንሺ ካብቲ ባክግራውንድ ፈልየ ክስእላ እንተደልየ ኣብዚ ኣፐርቸር ሞድ ተጠቂመ፣ let's say፣ ኣብዚ ክውስኸሉ፣ let's put it flash and እንታይ ገይርዎ ዘሎ? ነታ ኣራንሺ ኣነፂሩ ነቲ ብድሕሪኡ ዘሎ ባክግራውንድ ግን ኣደብዚዝዎ ኣሎ ማለት እዩ። ንኣብነት እዚ ሌንስ ኣሎ። እዚ ሌንስ እዚ ብድሕሪኡ እንተትገብሮ ነቲ ኣፐርቸር ቁፅሪ እንድሕር ወሲኸዮ ኣይፈልዮን እዩ ነቲ ባክግራውንድን ነቲ ፎርግራውንድን ማለት እዩ። እንታይ ትገብሮ? ንኩሉ ንፁር የውፃልና ማለት እዩ። እንድሕር ኩሉ ንፁር ክወፃልና እንተደሊና ነቲ ቁፅሪ ናይ ኣፐርቸር ካብ ዝተሃተ ናብ ላዕሊ ነደይቦ ማለት እዩ። F8፣ F9፣ F11 እንዳበለ ስጋብ F22 ይበፅሕ ማለት እዩ። F22 ጌርካ እንድሕር ስኢልካ ኩሉ ዝሰኣልካዮ ስእሊ ንፁር እዩ ዝወፃልካ ማለት እዩ። ናይ ቅድሚትን ናይ ድሕሪትን ናይ ብድሕሪኡ ዘሎን ኣብ ማእከልን ኩሉ ንፁር እዩ ዝወፃልና። እንታይ እዩ ግን ፀገም ዘሎ? ኩሉ ሻዕ እቲ ቁፅሪ ንላዕሊ እንዳደየበ ክመፅእ ከሎ እቲ ናይ ብርሃን በዚ ናይ ሌንስ ናይ ምእታው ተኽእሎ ድማ እናፀልመተ ይመፅእ ማለት እዩ። ስለዚ ናብ ላዕሊ ቁፅሪ ክድይብ ከሎ ኣዝዩ ብርሃን የድልየና ማለት እዩ። ኣብ ከምዚ ቦታ ሕጂ ዘለኽዎ ኣብ ውሽጢ ገዛ F11፣ F11 ኣይጥቀምን፣ ምክንያቱም ፀልማት ክወፅእ እዩ። ክፍትኖ እየ። እቲ ስእሊ ብጣዕሚ ፀልማት እዩ ወፂኡ ዘሎ፣ ምክንያቱም እቲ ኣራንሺ በቲ ድሕሪት ዘሎ ንክንፀረለይ ሓሲበ ዘለኹ፣ ግን ብኣንፃሩ ድማ እቲ ብርሃን ድማ እኹል ብርሃን በዚ ሌንስ ስለ ዘይኣቱ ዘሎ እቲ ስእለይ ፀልሚቱ ኣሎ ማለት እዩ። ኣፐርቸር ማለት ግን ከምቲ ናይ ኣንቶይ ሻተር ክብለኩም ከሎ እቲ ቅልጣፈ እንዲ ነይሩ፣ እቲ መጋረጃ ከምዚ ክፈት የፅኦ እንዲ ነይሩ። ኣፐርቸር ድማ ብኣንፃሩ ከምዚ እቲ ኖኳል ማለት እዩ። It's like ከምዚ እቲ ናይ ሌንስ ክኣቱ ከሎ it's like ፀቢብ ይኸውን፣ እንዳገፈ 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 እቲ ኖኳል ይገፍሕ። እንታይ ንምባል እዩ? 1.8 ኣብ ንገብረሉ እቲ ናይ ሌንስ ገፊሒ ይገፍሕ ኣሎ ማለት እዩ። ናብ F22 ክገብሮ ከለኹ ድማ እታ ኖኳል ትፀብብ ኣላ ማለት እዩ። ላይክ ንብርሃንቲ ከምዚ ጮራ ክትሪኦ ከለኻን ከምዚ እንዳገፋሕ ክትሪኦ ከለኻን ዝተፈላለዩ ማለት እዩ። ኣብቲ ዓይኒ ካሜራ ድማ ልክዕ ከምኡ ማለት እዩ። ስለዚ ነቲ ጮራ ብዙህ ናብ ዓይንና ንክኣቱ ክነግፍሖ ኣለና ማለት እዩ። እቲ ምግፋሕ ማለት ብቁፅሪ ኣብዚ 1.8 ናብ ዝተሓተ ገብሮ ከለኹ ብዙህ ብርሃን የእትወለይ። ብኣንፃሩ ድማ ነቲ ባክግራውንድ ምስቲ ፎርግራውንድ ድማ ናይ ምድብዛዝን ምንፃርን ድማ የገልግለና ማለት እዩ። ስለዚ ተስፋ ይገብር ብዛዕባ ኣፐርቸር ኣበይ ከም ንጥቀመሉ ተረዲእኩሞ ትኾኑ። ወይ ድማ ካልእ ድማ ዝሓፀረ ድማ ዝኾነ ሰብ ንኣብነት ሓደ ሰብ ወይ ክልተ ሰብ ብፍላይ ኣብቲ ናተይ ኣብዚ ናይ መርዓ ገለ ክስእል ከለኹ ሓደ ክልተ ሰብ ሰብኣይን ሰበይትን እንተኮይኖም እዚ ኣፐርቸር ሞድ ይጥቀመሉ ማለት እዩ። ንምንታይ? ነቶም ሰባት ኣነፂረ ነቲ ባክግራውንድ ድማ የደብዝዞ ኣብኡ ይጥቀም ማለት እዩ። ንበል እሶምን እቲ ቦታ ዘለውን ንኣብነት ብድሕሪት ባሕሪ ክኸውን ይኽእል እዩ ወይ ኣግራብ ክኸውን ይኽእል እዩ። ንኩሉ ከመይ እዩ ፅቡቅ እዩ ንዝብል ንኸርኢ እንተኮይነ ግን ኣፐርቸር ተጠቂመ ነቲ ቁጽሪ ንላዕሊ የደይቦ። ስለዚ እቲ ናተይ ሳብጀክት፣ እቶም መርዓውትን እቲ ባክግራውንድን ኩሉ ንጹር ኮይኑ ይወጽእ ማለት እዩ። ስለዚ ኣፐርቸር ሞድ ንከምዚ ይጠቅመና።